ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ብዙሓት ሰባት ንቡን ብፀባ ሓዊስና ናይ ምስታይ ልምዲ ኣለና እዩ። ኮይኑ ግና ንቡን ምስ ፀባ ሓዊስና ምስታይ ዘለዎ ጉድኣትን ጥቕምን ኣብዝሓ ሰብ ኣይፈልጥን። ቡን ምስ ፀባ ሓዊስካ ምስታይ እንታይ ጥቕምን ጉድኣትን ኣለዎ ዝብል ሓሳብ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ቡን ምስ ጸባ ሓዊስካ ምስታይ ዝህቦም ብዙሓት ጥቕምታት ከም ዘለዉ ክትፈልጡ ኣለኩም። ብፍላይ ቡን ኣብዚሕኩም ናይ ምስታይ ልምዲ ዘለኩም ሰባት ክትጥንቀቑ ኣለኩም። ቡን ብዓቐን ክስተይ እንተሎ ናይ ባዕሉ ዝኾነ ጥቕምታት ኣለዎ። ኮይኑ ግና ቡን ልዕሊ ዓቐን ዝስተይ እንተኾይኑ ድማ ብዙሕ ጉድኣት ከም ዘለዎ እውን ክትፈልጡ ኣለኩም። ንኣብነት ሓደ ክልተ ፍንጃል ቡን እንተሰቲኹም ንናይ ጸሊም ከብዲ ካንሰር ናይ ምቅላዕ ዕድልኩም እስካብ 40% ይቕንሶ እዩ። ብተወሳኺ ድማ ንሕማም ልቢ እውን ናይ ምቅላዕ ዕድልኩም ብ8% ይቕንሶ እዩ። ንታይፕ 2 ሕማም ሽኮርያ ናይ ምቅላዕ ዕድልኩም እውን ብ42% ይቕንሶ እዩ። እዞም ጥቕምታት ክትረኽቡ ትኽእሉ ግና ንቡን ብዓቐን ክትሰትዩ እንተለኹም እዩ። ካብዚ ብተወሳኺ ናይ ምንቕቓሕ ጠባይ ንስነ ኣእምራዊ ጥዕና እውን ናይ ባዕሉ ዝኾነ ጥቕምታት ዝህበና እዩ ቡን። ኮይኑ ግና ንጸሊም ቡን ብጥርሑ ደጋጊምኩም ካብ ኣርባዕተ እስካብ ሓሙሽተ ፍንጃል ንላዕሊ ናይ ምስታይ ልምዲ ዘለኩም ሰባት ድማ ልዑል መጠን ጉድኣት ስለ ዘለዎ ክትጥንቀቕዎ ኣለኩም። ከም ዝፍለጥ ኣብ ቡን ልዑል መጠን ካፊን ኣሎ። እዚ ካፊን ድማ ንኩሊትኩም ናይ ምጉዳእ ዕድሉ ብጣዕሚ ስፍሕ ዝበለ እዩ። ደጋጊምኩም ቡን ሰቲኹም ካፊን ኣብ ሰውነትኩም ኣብ ዝእከበሉ ግዘ ብናይ ሕማም ኩሊት ናይ ምቅላዕ ዕድልኩም እንዳወሰኸ እዩ ዝኸይድ። ካብዚ ብተወሳኺ ድማ ምድራቕ ከጋጥመኩም ይኽእል እዩ። ናይ ሰውነት ምድራቕ ድማ ኣብ ሰውነትና ጉድኣት ዘለዎ እዩ። ሰውነትና ምድራቕ ከጋጥሞ እንተሎ ቀዳማይ ናይ ርእሲ ሕማም ናይ ምቅላዕ ዕድልኩም ስፍሕ ዝበለ እዩ ዝኸውን። ስለዚ ቡን ደጋጊምኩም ኣብዚሕኩም ትሰትዩ እንተኾይንኩም ናይ ርእሲ ሕማም የጋጥመኩም እዩ። እቲ ካልኣይ ድማ ድቃስ ምስኣን እዩ። ድቃስ ምስኣን ካብ ቡን ኣብዚሕኻ ምስታይ ዝመጽእ ጸገም እዩ። ካብዚ ብተወሳኺ ሽንቲ ንምሻን ምጽጋም፣ ናይ ከንፈር ምልሕሓጽ፣ እዚኦም ኩሎም ቡን ኣብዚሕኩም ብምስታይ ኣብ ሰውነትና ናይ ካፊን በዝሒ ብምውሳኽ ተታሒዙ ዝመጽእ ናይ ምድራቕ ጸገም ዘምጽኦም ሳዕቤናት እዮም። ስለዚ እዞም ጸገማት ዘጋጥሙኹም እንተኾይኖም ብበዝሒ ቡን ካብ ምስታይኩም ዝመጸ ከም ዝኾነ ክትፈልጡ ኣለኩም። ነዚ ምስ ረኣና ቀጺልና ድማ ቡን ብጸባ ሓዊስካ ምስታይ ዝህቦም ጥቕምታትን ጉድኣትን ክንርኢ ኢና። ቡን ብጸባ ምስታይ ካብ ቡን ትረኽብዎም ጥቕምታት ከም ዘለዉ ኮይኖም ብጸባ ሓዊስኩም ኣብ ትሰትዩሉ ግዘ ድማ ካብቲ ጸባ ተወሳኺ ጥቕሚ ትረኽቡ ኢኹም። ካብ ቡን ትረኽብዎም ጥቕምታት ብተወሳኺ ጸባ ሓዊስኩም ክትሰትዩ እንተለኹም ንናይ ቡን ኣሲዲቲ ናይ ምቕናስ ዓቕሚ ዘለዎ እዩ። ኣብ ቡን ፌነሊክ ንብሎ ናይ ኣሲድ ዓይነት ኣሎ። እዚ ናይ ኣሲድ ዓይነት ድማ ኣብ ሰውነትና ኣብ ዝበዝሐሉ ግዘ ንዝተፈላለዩ ናይ ቆርበት ጸገማት ንኽንቃላዕን ካብዚ ብተወሳኺ ድማ ቡን ደጋጊምና ክንሰቲ እንተለና ፌኔሊክ ኣሲድ ኣብ ሰውነትና ክውስኽ እንተሎ ንሕማም ልብን ንሕማም ኩሊትን ንኻልኦት ጸገማት ናይ ምቅላዕ ዕድልና ይውስኽ እዩ። ስለዚ ቡን ብጸባ ክትሰትዩ እንተለኹም እዚ ፌነሊክ ንብሎ ኣሲድ ንኽቕንስ ይገብር እዩ። እዚ ድማ ካብ ቡን ትረኽብዎ ጥቕሚ ከም ዘሎ ኮይኑ እቲ ኣሲዲቲ ጠባይ ይጠፍእ እዩ። እዚ ቡን ብጸባ ክኾን እንተሎ እቲ ጸባ ዝህበና ጥቕሚ እዩ። ካብዚ ብተወሳኺ ጸባ እኒ ካልሽየም፣ ፖታሽየምን ዝተፈላለዩ ኤለመንት ኣብ ውሽጡ ዝሓዘ እዩ። እዚኦም ድማ ንናይ ዓጽምና ጥንካረ፣ ንናይ ስንና ጥንካረን ልዑል ጥቕሚ ዝህቡና እዮም። ብፍላይ ኣብ ጸባ ንረኽቦ ፖታሽየም ንናይ ኩሊትና ጥዕና ዝጠቕመና እዩ። ምኽንያቱ እንታይ እዩ? ንሶድየም ናይ ምቕናስ ዓቕሚ ስለ ዘለዎ እዩ። ሶድየም ድማ ኣብ ኩሊትና ጸቕጢ የሕድር እዩ። ካብዚ ብተወሳኺ ድማ ንጸቕጢ ደም ዘቃልዐና እዩ። ካብ ጸባ ንረኽቦ ፖታሽየም ድማ ነዚ ናይ ምክልኻል ዓቕሚ ዘለዎ እዩ። ንሶድየም ካብ ሰውነትና ብምቕናስ እዘን ዝሕብረልኩም ዘለኹ ጸገማት ንምቕናስ ዝሕግዘና ኣብ ጸባ ንረኽቦ ፖታሽየም እዩ። ስለዚ ኣብ ሓደ መዓልቲ እስካብ ኣርባዕተ ሓሙሽተ ፍንጃል ቡን ትሰትዩ ሰባት ወይ ድማ ኣርባዕተ ሓሙሽተ ፍንጃል ናይ ምስታይ ልምዲ ዘለኩም ሰባት ነቲ ቡን ብምቕናስ ጸባ ብምብዛሕ እንተትሰትዩ ዝበለጸ ጥዕናዊ ጥቕምን ክትረኽቡ ትኽእሉ ኢኹም። ካብዚ ብተወሳኺ ድማ ማይ ናይ ምስታይ ልምዲ እውን ክህልወኩም ኣለዎ። ኣብዚሕኩም ቡን ትሰትዩ እንተኾይንኩም ምድራቕ ከጋጥመኩም ይኽእል እዩ። ሰውነትና እንተደሪቑ ድማ ቅድም ኢለ ዝሓበርክወን ናይ ርእሲ ሕማም፣ ድቃስ ምስኣን፣ ሽንቲ ንምሻን ምጽጋም፣ ናይ ከንፈር ምልሕሓጽ፣ እዚኦም ኩሎም ጸገማት ብናይ ሰውነት ምድራቕ ዘጋጥሙና ጸገማት ከም ዝኾኑ ብምፍላጥ ቡን ኣብዚሕኩም ካብ ምስታይ ክትቁጠቡ ኣለኩም። ኣርባዕተ ሓሙሽተ ፍንጃል ናይ ምስታይ ልምዲ እንተሃልዩኩም ድማ ነቲ ቡን ቅንስ ኣቢልኩም ጸባ ብምብዛሕ ቡን ተትሰትዩ ዝበለጸ ንጥዕናኹም ተመራጺ እዩ። ቡን ብጸባ ክትሰትዩ እንተለኹም ድማ ካብቲ ቡን ትረኽብዎ ጥቕምታት ከም ዘለዉ ኮይኖም ካብ ጸባ እውን ተወሳኺ ጥቕሚ ንኽትረኽቡ ዝሕግዘኩም እዩ። ንኣብነት ቅድም ኢለ ከም ዝገለጽኩልኩም ናይ ቡን ኣሲዲቲ ናይ ምቕናስ ጥቕሚ ዘለዎ እዩ ጸባ። ካብዚ ብተወሳኺ ድማ ኣብ ጸባ ካልሽየምን ፖታሽየምን ስለ ንረክብ ንናይ ኣዕጽምትናን ናይ ስንናን ጥንካረ ይጠቕመና እዩ። ካብዚ ብተወሳኺ ድማ ንናይ ኩሊትና ጥዕና ጥቕሚ ከም ዘለዎ ሓቢርና ኔርና። ኩሊትና ብሶድየም ከም ዝጥቃዕ ይፍለጥ እዩ። ንሶድየም ድማ ካብ ጸባ ንረኽቦ ፖታሽየም የጥፈእልና እዩ። ስለዚ ኩሊትና ጥዕንኡ ሃልዩ ስርሑ ንኽሰርሕ ቡን ናይ ምስታይ ልምዲ ዘለኩም ሰባት ብጸባ ተትሰትዩ ዝበለጸ ጥዕናዊ ጥቕሚ ትረኽቡ ኢኹም። ካብዚ ብተወሳኺ ድማ ቡን ኣብዚሕኹም ናይ ምስታይ ልምዲ ዘለኩም ሰባት እንተኾይንኩም ድማ ማይ ኣብዚሕኹም ናይ ምስታይ ልምዲ ክህልወኩም ኣለዎ። ዝተፈላለዩ ክፋላት ሰውነትና ብፍላይ ድማ ኩሊትና ጥዕንኡ ሓልዩ ስርሑ ንኽሰርሕ ማይ ብጣዕሚ ኣገዳሲ ነገር እዩ። ማይ ኣብዚሕና ንሰቲ እንተኾይንና ድማ ኩሊትና ጥዕንኡ ሓልዩ ንነዊሕ ግዜያት ንኽሰርሐልና ዝሕግዘና እዩ። ስለዚ ቡን ኣብዚሕኹም ናይ ምስታይ ልምዲ እንተሃልዩኩም ማይ እውን ኣብዚሕኹም ናይ ምስታይ ልምዲ ክህልወኩም ኣለዎ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም መደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።